سلام كبرات خذت لي مأزر سماي كم يكني هون كم يعلهم كل ذرا هيوتهم سلام كتلو أمتنا نصلتنا اليوم إذا بيبليكا شو بيبليكا شو كم تقول لك زين بلو صون جلاو قلنا على استحيزنا بالمنزع بمسحة كل شيء مسرت إن رئيلون إن الزرار بدلون مدبيو بدنا نصوم حسابات نسخاتكم بيتكم ممس جروبكم كتزرار بدلون كتبها خلولون بالفعل الله نعدمنا ساعة مودعتها مدبنا حبيبكم كتكاتلنا يمحزن أبز وانجلاوي مسيالو وانجلاوي جزي خبو وانجلاوي قاعد حان بسلام متاحة مرحبا نبلكم نخلكم حزب እግዚአብሔር أبستفلا بوتا زلهم تكتاتلنا بزلع علم زلهم انما ازر سماي تكتاتلنا بيوتيوب تكتاتلنا هم دما بتا channel تاعون تكتاتلنا حزب እግዚአብሔር كويتا يبارككم يغنيلنا لما انت تصبق مدب حزنا لكم مصينا لنا ما ازر سماي اي ترسعنا كلاتنا ስለዚህ ነፍስ ወከፍና نتحابر نتحاجز نعناون صليلنا كمون لما عند حج ندارأهم كلهم دما لايك مقبار تم سبسكرايب زي قبل ما سبسكرايب مقبار دما اي ترسعوا زنعنا عابي نقر بموهاني مالتيو بسترفة كبرتي هابكم اكزابهر دما يبارككم يغني لنا وعلى حمتاكم ابي قايل بزعبا نلوم عنتي ان الزرار بلو ازيو اقداس نتبي العلا قرب ما توقت قبرلنا حبيرنا نكتاتل السلام. Thank you وانجلاوي thank you. كنا تخطاتنا لو مدما زعبا المنفس قدوس متصرف انتي مالتيو زبل حسب حزنا متينا لنا كمتي نفلطو نريو بزح كيزي أبقال نقرات ستتصنابر خوينو يسمعك ويقول ستتصنابر فلقات انترا حزنا نهيوتنا يناول ستخونينا خنبري قبرنا حرنتنا خين اللهم بدكين نبروز قبرنا عبا عبستو خوينو سلاد سمعنا لهم حزنا يمتينا لنا منفس قدوس متصرف انتي مالتيو قويتاينا يسوس كرسوس كم خبكالو انتا يزبل زرلو انتا كايكونا بزبل حسابات كنزارة بينامو نافتي مجمرتا حتى كأتون ترى أخوينا وانجيلاوي نمنفس قدوس متصرف مالت انتي مالتيو بمسرة ماتيوس 10 خاب 20 كلتن كساب 30 كلتن زلو تاريخ إنا كنريو قويتا يسوس كريستوس كم زخبر كالو انتاي مالتيو انتاي يخزب زرلو أبوخ انتاي تفتيمو نمان يخوم زبل زرلو قويتا يسوس كريستوس نزي بحاف الشاخت من لسلنا حتى كأونجيلاوي قرم كل وان كم ناي مسحف قدس تمهارو مساي كنا بحنسا كونكم ترى مسحف قدسنا قنتي لارما تبوك مرة تاقتلونا تخليها سلزي خلاتنا وانجيل ماتيوس معرف 10 كلتا تداو تسينا كاب قطر 20 كلتن جميرة أبي جيل كتن ببلنا يا مالتيو كساب قطري 30 كلتن مالتيو سلازي خاب قطري 20 كلتن كسا 30 كلتن دلو قطري أبي جيل كتن ببلنا يا حبيرنا نمبل نسمعن يغني لي እሺ ኢየሱስ ክርስቶስ ከም ብቦየ ድሕሪ ዝኸኣ ጋኔን ዝሓደሮ ዕውር ዓባስ ናብኡ ኣምፁ ንሱ ድማ ነቲ ዕውር ዓባስ ዝርእን ዝዛረብን ገይሩ ኣሕወዮ ጌታ ኢየሱስ ክርስቶስ ማለት እዩ እቶም ህዝቢ ኩሎም ከዓ እዝዝ እቲ ወዲ ዳዊት ደኾን እዩ ኢሎም ኣስተንከሩ ፈሪሳውያን ምስ ሰምዑ ግና እዚ ብዘይ ብኤል ዘቡል እቲ ሓለቓ ኣጋንንቲ ነጋንንቲ ኣይውፅኦምን በሉ يسوس حساباتهم فليتو بلو نحد حدا تفلاليت كلها منقستي تعنو نحد حدا تفلاليت كلها ختمها ويسبيت دما عيتنبرنيا سيطان كابزوتو نحد حدو تفلاليت اتا منقستو داخل خمي إلا تقوم أنا نغان انت بيبيل زوبزوتهم كابكم هو دقوهم دا بمن يوتسوه مالو سلزي نساتهم فرادهم كونو إيو أنا نغان انت بمنفس أملاح زوتهم كابكم كوغنا إنها منقست أملاح نابخاتكم مزل ويس قدمنا تحيال كأسرن نبيت حيال أتيو أو زبزبز زخل من الله دحرزي إيو بيتو زبزبز مساي زي كونه مكانا أنتيو إتي مساي كوينو زي إكبكا يزرو سلازي نساب كل حد يعتن تصرفن زبلن يحدى قلو نتي منفس تصرف قنا يحدى قلو نتي عود سب قلا زربا زبلا يحدى قلو نتي عم منفس قدوس قلا زربا زبلا قنا أبزا عالم زي أخونا أبتا تمتزق كونا أحد قولونيو إبلكم الله إيبا قرم مار زي كابزي زنببكيو نردو عبناقر تاقالتا متصرافة تبالكال نعاخن قلس آخر لينا
ምፅራፍ ማለቱ ኣብዚ ከምዚ ንሕና ናይ ብዕልግና ፀርፊ ወይ ስዲ ዝኾነ ቃል ኣብ ልዕሊ ሓደ ሰብ እንዛረቡ ኣይኮነን ዝዛረብ ዘሎ እንታይ ደኣ ብላስፊም እዩ ዝብሎ ዘሎ ብግሪክ ውን ብላስፊም እዮም ዝብልዎ ማለት ንኣምላኽ ምጥቃን ማለት እዩ ነቲ ሰናይ ናይ እግዚኣብሔር ኣምላኽ ንባዕሉ ንዕኡ እትዛረቦ ክፉእ ቃል ማለት እዩ ንኣብነት እቲ ኣራዊት ዝብሎ ኣብ መፅሓፍ ራእይ ዮሃንስ ዘሎ ንሱ ተፃራፊ ካብ ኣፉ ኣዝዩ ዕቡይ ቃላትን ንኣምላኽ ዝፃረፍን ብላስፊም ዝገብርን ነይሩማ ስለዚ ስፔሲፊካሊ ብፍላይ እዛ ቃል እዚኣ ናይ እግዚኣብሔር ነቲ ናይ እግዚኣብሔር ሰናይነት ከም ክፉእ ጌርካ ኣቕሪብካ ንባህሪ እግዚኣብሔር ምጥቃን ምፅላም ከም ክፉእ ጌርካ ንእግዚኣብሔር ምቕራብ ንዝብል ሓሳብ ዝገልፅ ቃል ምዃኑ መጀመርያ ክርዳእና ይግብኦ ማለት እዩ እምበር ስለዚ ብሓፂሩ ንመንፈስ ቅዱስ ኣይኮኑን ከምዝን ከምትን ኢሎም ፀርፊ ዝፃረፎ ዘሎ ከምዚ ንሕና ንፃረፎ ፀርፊ ወዲ ሰብ ዝፃረፎ ፀርፊ ኣይኮነን ትዘረባ ማለት እዩ ግን እንታይ ደኣ እዩ ንኣምላኽ ሰይጣን ገብሮ ኣሎ ብሓፂሩ ማለት እዩ ንእግዚኣብሔር ነቲ ሰናይ ኣምላኽ ነቲ ግሩም ኣምላኽ ልክዕ ከም ሰይጣን ገብሮ ኣለዉ እታ ትሕዝቶኣ ድማ ከምዛ ዘንበበታ ኣቢጋይል ክቡራት ሰማዕትና እንታይ ኮይኑ ማለት እዩ ጎይታና ኢየሱስ ክርስቶስ ኣጋንንት የውፅእ ነይሩ ኣጋንንት ከውፅእ ከሎ ብዙሓት ተስተንኪሮም እዮም ፈሪሳውያን ግን እቶም መራሕቲ ናይ ሃይማኖት መራሕቲ ኣብ ዘመን ዝነበሩ ግና እዚ ብብኤል ዘቡል እዩ ዝገብሮ ዘሎ ብኤል ዘቡል ማለት ኣብ ዘመኖም ንዖም ዝርድኦም ንሓለቃ ኣጋንንቲ እዩ ማለት እዩ ሓለቃ ኣጋንንቲ ዋና ዝኾነ ሓለቃ ኣጋንንቲ ገይሩ እዩ ዘውፅእ ዘሎ ብምባል ይኸስዎ ኣሎ ማለት እዩ እምበር ጎይታና እንታይ ኢልዎም ከምኡስ ክኸውን ኣይክእልኒ ኣነሲ ናይ ሰይጣን ኣገልጋላይ ክኸውን ኣይክእልኒ ንምንታይ ናይ ሰይጣን መንግስቲ እናኣፍረስኩሲ ከመይ ገይረ ኢኹም ክኸውን ዝኽእል ስለዚ እንታይ ኢልዎም ሰይጣን ንሰይጣን ካብ ዘውፅኦ ግና ንሓድሕዱ ተፈላለየ እታ መንግስቱ ዳ ከመይ ጌራ ትኸውን ኢሉ ክዛረብ ከሎ ንሪኦ ኣለና ማለት እዩ ስለዚ እንታይ እዮም ዝብልዎ ዘሎ ንጎይታና ኢየሱስ ክርስቶስ እምበር ንስኻ ኣገልጋላይ ናይ ሰይጣን ኢኻ እዚ ትገብሮ ዘለካ ትእምርትን ተኣምራትን እውን ካብ ኣምላኽ ዘይኮነሲ ካብ ባዕሉ ካብ ሰይጣን ካብ ጥልቂ ካብ ብኤል ዘቡል እዩ ወይም ዝብሎ ዘሎ ማለት እዩ እዚኣ እታ ንጎይታና ዘጓሕያቶ ሓሳብ ወይ ድማ ቃል ሕጂ ከምኡ ምግባር ማለት ንእግዚኣብሔር ወይ ድማ ንመንፈስ ቅዱስ ካብ ምፅራር ሓሊፍካ ምፅራፍ እውን እዩ እስኻስ ስራሕካስ ይግዕዘ እዩ ስራሕካስ ሕማቕ እዩ እስኻስ ንሰይጣን ስራሕ ኢኻ እትሰርሕ ከም ማለት ገይሮም እዮም ንጎይታና ዝጥቅንዎ ዘለዉ እምበር እዚ ነገር እዚ ንጎይታና ልቡ ኣጉሂዎ ኣሎ ጎይታና ከዓ ኣብኡ ምላሽ ይብዎም ኣሎ ሕጂ እቲ ንመንፈስ ቅዱስ ምፅራሮም 3-4 ነገር ኣብኡ ክንዕዘቦ ንኽእል ኢና እቲ ምፅራፎም ማለት እየ ቅሬታ 3-4 ነገር ክንዕዘብ ንኽእል ኢና እዚ ድማ እንታይ እዩ ቀዳማይ እዚ ነገር ዝገብርዎ ዘለዉ ሓንሳ ኣይኮነን ብተደጋጋሚ ካብታ ጎይታና ብመንፈስ ቅዱስ ተቐብኣላ ጀሚሩ ክቅፅል እውን እዩ ክሳዕ ዝሞቅተላ ክሳዕ ዝስቀለላ ሰዓት ከይተረፈ ኩሉ እዋን ንወዲ ኣምላኽ ይፃረርዎ ነይሮም እዮም ኣብ ምድሪ ከለዉ ማለት ስለዚ ሓንሳ ብሃንደበት ብድንገት ከም ብወዝቢ ወይ ዘረባ መሊቑዎም ወይ ከምዚ ከይሓሰቡ ከየስተንተኑ ዘይኮነሲ ኮነ ኢሎም ሙኸዓ ደጋጊሞም ዝገብርዎ ዝነበረ ግብሪ ማለት እዩ ካልኣይ እናፈለጡ እዮም ካብ ኣምላኽ ምዃኑ ጎይታና ኢየሱስ ክርስቶስ እናፈለጡ እቲ ቅብኣቱ ነቲ ሓይሉን ፍፁም መረዳእታ እኳ እንተዘይብሎም ግን ካብ ኣምላኽ ምዃኑ ተረዲእዎም እኳ ክነሱ እዮም ዝፃረሩ ዘሎ ዞም ሰባት እዚኦም ማለት እዩ ስለዚ እዚኣ ክንርስዕ ኣይብልና ሳልሳይ ሕጂ ድማ ናይዚኣቶም ድማ ተሪር ዝገብሮ ዘሎ እንታይ እዩ ሕጂ ወዲ ኣምላኽ ባዕሉ ይመፅእ ቀደም ንነቢያት እዮም ዝፃረሩ ነይሮም ማለት ነቶም ኣፍ ኣምላኽ ዝኾኑ ነቶም ወከልቲ ኣምላኽ ዝኾኑ ኤልያስ ንዝክር ኤርምያስ ንዝክር ኢሳያስ ንዝክር ኣሞፅ ንዝክር ሚልክያስ ንዝክር ሚክያስ ንዝክር ካልኦቱን ነይሮም ዓበይቲ ነቢያት ይፃረርዎም ነይሮም እዮም እሳቶም ግን ሰብ እዮም ከማና ጥራሕ ወከልቲ ኣምላኽ እዮም ነይሮም ስለዚ ሓጢኣቶም ብመጠኑ ብናይ ሰብ ኣተዓቃቕና ንእሽቶ እዩ ነይሩ ማለት እዩ ሕጂ ግን ወዲ ኣምላኽ ባዕሉ ይመፅእ እቲ ካልኣይ ኣካል ስላሴ ጎይታናን መድሓናን ኢየሱስ ክርስቶስ ማለት እዩ ስጋ ሰብ ለቢሱ ምስ መፀ
ንዕዮም ኣፎም ዘውፅሉ ዘሎ ማለት ዝፃረፎ ዘሎ ማለት ስለዚ ሓጢኣቶም መሊሱ ዝገደደ ይገብሮ ኣሎ ማለት እዩ ኦኬ ምዝ ድማ ጎይታና ኢየሱስ ክርስቶስ ከምኡ እናገበሩ ክነሶም ከረድኦም እፍትን እኳ እንተነበረ ንሳቶም ግና ንኽርድኡ ዘይደልዩ ሰባት እዮም ዝነበሩ ክርድኡ ኣይደልዩን ዝነበሩ እዞም ሰባት እዚኣቶም ስለዚ እዩ እቲ ናታቶም ሓጢኣት ከምዚ ክፉእ ዝገብሮ ዘሎ ማለት እዩ እምበር መንፈስ ቅዱስ እዩ ንሰብ ናብ ምድሓን ዘምፁ ገና ቅድሚ ምድሓንና ከይተረፈ ገና ማህፀን ኣዴና ከለና ከይተረፈ እቲ መንፈስ ቅዱስ ናብ ምድሓን ንዓና ብዘይርዳእና ኣገባብ ብምስጢራዊ ኣገባብ ብስውር ኣገባብ እናገበረ ናብ ምድሓን ኣምፂና ኣሎ ንስኹም ክዝክር ኣኖም ክዝክር ይኽእል ገና ንኣሽቱ ከለና ዝዝከረና ነገር ኣሎ ገሌና ካብ ድንገት ናይ ማኪና ገሌና ካብ ምንፃል ጥንሲ ገሌና ካብ ብዙሕ ነገር ወፂና መፂና ኣለና ሽዑ ምስ ዳሓና ዝርዳእና ነገር ኣለና እቲ መንፈስ ብሓፂሩ ኣብ ደገ ኮይኑ እንታይ ይገብር ነይሩ ናብ ምድሓን ይስሕበና ነይሩ ማለት ስለዚ መንፈስ እግዚኣብሔር እምበር ኩሉ እዋን ንሰብ ናብ ምድሓን ዘምፆ ኣብ ውሽጡ ርትዒ ዘንብረሉ ናይ ኣምላኽ መንፈስ እዩ ማለት እዩ እምበር መንፈስ ቅዱስ ሰለስቲኦም ኣብ ወልድ መንፈስ ቅዱስ ሓደ እኳ እንተኾኑ ሰለስቲኦም ድማ ዝፈላለዩ ነገር ኣለዎም ነታ መስቀል ተሰቕለ መንፈስ ቅዱስ ኣይኮነን ወይ ድማ መዓልቲ ጴንጤቆስጤ ዝወረደ ድማ ጎይታና ኢየሱስ ክርስቶስ ኣይኮነን ብሓፂሩንን እናቶም ጠባያት ኣለዎም ማለት ስለዚ መንፈስ እግዚኣብሔር ከምቲ ሽሙ ዝነግረና መንፈስ ቅዱስ ኢልዎ ኣሎ ስለዚ ኣዝዩ ቅዱስ ኣዝዩ ፍሉይ ኣዝዩ ንሓጢኣት ዝፍንፍን ኣዝዩ ፅሩይ እዩ ማለት እዩ ንኣብነት ኣብ ዘፍጥረት ምዕራፍ 6 ክንንብብ ከለና ኣብ ምድሪ ኣዝዩ ሓጢኣት ስለ ዝበዝሐ ሽዑ እግዚኣብሔር እንታይ ኢሉ መንፈሰይ ንሓዋሩ ምስ ሰብ ኣይፃረርን እዩ ድሕሪ ሕጂ ሰብ ዕድሚኡ 120 ዓመት ይኹን ኢሉ እግዚኣብሔር ካብኡ መንፈሱ ከልዕል ከሎ ንርኢ ኣሎና ማለት እዩ ከምኡ ድማ ኣብ ሂወት ሲምሶን ድማ ረእዩ ደጊሙ ደጋጊሙ ሓጢኣት ምስ ገበረ ምስ ደሊላውን ኣብ ሓጢኣት ምስ ወደቐ መንፈስ እግዚኣብሔር ገደፎ ይብለና ኣብ ሂወት ሳኦልን ከምኡ ስለዚ ካብ ምድግጋም ሓጢኣት ዝተላዕለ እቲ መንፈስ ንሓጢኣት ስለ ዝፍንፍን ምስ ርክሰት ዝተኣሳሰረ ነገር ድማ ንዑ ስለ ዘሰቀቆ እቲ መንፈስ ክብሩ የልዕል ወይ ድማ ይወስድ እዩ ማለት እዩ ሕጂ ድማ ዞም ሰባት እዚኣቶም ነቲ ቅዱስ ዝኾነ መንፈስ ነቲ ኣዝዩ ዝተፈለየ መንፈስ ንዕኡ ኣንጻሩ እዮም ዝዛረቡ ዘለዉ ማለት እዩ ካብቲ ልቦም ዝተላዕለ ካብቲ ንኢየሱስ ክርስቶስ ጎይታና ካብ ምፅልኦም ዝተላዕለ እንታይ ኮይኖም ማለት መጠቀምያ ናይ ሰይጣን እዮም ኮይኖም ማለት ሰይጣን ዝጥቀመሎም ሰባት ኦቨርራይድ ገይሩ ኣብ ሂወቶም ዝዓይ ሰባት እዮም ማለት እዩ ስለዚ እዚኦም ነቲ ከድሕኖም ዝመፀ ጎይታና ኢየሱስ ክርስቶስ ድሓሩን ክቐትልዎም ድዮም ዝፃረርዎ እዮም ዘሎ ብተደጋጋሚ ብቃሎም ብግብሮም ብክትዕ ብጠቐነ ብክሲ ብምምስጣር ተንኮላት ብምፍሓስ ብጉርሒ ሕቶ ብምሕታት ምስ ሮማውያን ብምስጣር ዝገብርዎ በቃ ይቋመቶ ነይሮም ለይትን መዓልትን ምፅራሮም ዓብይ ነይሩ ማለት ስለዚ ኣነ ኢሎም ኣብ ምድሪ ንዓንቺ ተፃረፍኩምኒ ኣነ ሓድገልኩም እኽእል እየ ንመንፈስ ቅዱስ ምፅራርኩም ግና ንሱ ኣዝዩ እተፈለየ ንሓጢኣት ከዓ ዝፀልእ ስለዝኾነ ነቲ ናብ ምድሓን ዘምፅኣኩም ስውርን ቅዱስን መንፈስ ብምፅራርኩም ንስኻትኩም ዓብይ ሓጢኣት ትገብሩ ኣለኹም ክብል እዩ ኣብዚ ዝዛረብ ዘሎ ማለት እዩ ዋው ኦኬ ወንደርፉል ወንጌላዊ ታንክ ዩ ይገርም እዩ ወላ ኣብታ ቃልሲ እንታይ ትብል ጎይታ ካስ ሓሳባቶም ፈሊጡ ኢየሱስ ሓሳባቶም ፈሊጡ እዩ ዝብል ዝገረመኒ ነገር ኣነ ከዓ እንታይ እዩ ሓደ ዕውርን ዓባስን ጋኔን ዝሓደሮ ሰብሲ ናብኡ ኣምፅኡ ኢሉስ መፅሓፍ ቅዱስ ከም ዘርዚሩ ነጊርና ኣሎ ስለዚ ኣብቲ ሰብ ዝስድሓንን ምድሓንን እዩ ዝገብር ዘሎ ጎይታ ኢየሱስ ክርስቶስ ሙሉእ ሰላም ይገብር ኣሎ እቲ ሰብ ከዓ ነቲ ሰብ ከዓ ይብለና ንሱ ድማ ዕውርን ዓባስን ዝርእን ዝዛረብን ገይሩ ነቲ ዕውርን ዓባስን ዝርእን ዝዛረብን ገይሩስ ኣሕወዮ ታንጅብል ዝኾነ ነገር እዩ ተፈፂሙ ዘሎ ብዝሕጂ ምድሓን ናይ ሰብ ዝሲ እናረኣዩ እቲ ተኣምራት ኣምላኽ እናረኣዩ ክነሶ ነገር ግን
نتهزبي نخي سعبو ديو ولا لبسب كي جزاء ديو لبسب كي وسد ساعتهم قلت هاي قبرو له نتتخك لن يحيل أملاصي يتسلمو له يغيرو له عب لبسب سخالق ملك يوهبو له عب حساب سبسي كالق ملك يوهبو له نو زي بحلقة أغاننتيو ويتا عاس حسابهم فريتو يبلنا مو تأم فلتات قلا سفج تدنا جيرو وإذا كان أملاخ يكون قال خبل خيل خوني بزعوا زجنا يكون قوي تزارب زلوا بفلت أتكون يلون بزجبرو زلوا علامة زي مالتيو كم زي كتب لنا أنا حكا نتحكس بنتصور نار أيقنا سومسي نتبوا له كون يلون يتأمززوا له مالك يتسلموا له وإذا خاسي بفلتاتيو تزاري ونتأمرو أمن بلاسكا شعو ينقروا مالو مالكيو إذا تقبلوا زلكم سيس تقبلوا زلكم يمثلكم خون بالريزالت اللو إنا بلا خزارة كلون رئمو أبتي أسي حنت نقر نتخليتي مخاديك حتوي كم مخاديك حنسا أسواتسي قلتي زخونة وي ملأختي وي حسابات وي كأ يمت إمو قال سبات أوش أمرت أي رخبلو سلازي كم أملاخ يلو أقبلوه ينفق فقو مالت عيدفرون مخنياتو رتعد كل جزء ولا قويتا حج الزارة بردلو تني أجزابير زبل تني أملاخ زبل أكتمن بسبب توش تسب سرت علو كل جزء أفكا ولا أي زارة بس أوش تخ آمين يبلك كان دسرة سرك كان جرالو حيدا أملاخ منفس أملاخ زجبرو زبل نجرسي نسمو بزي ملكت سلازي حدكسي كل جزء محتمل لو سلازي حنسا خمسة أي ترخبوا له ما كتبل آمين كتبل زي ده فرصة كهلو جلا سكر حر طريقة جلا سو كم زرع كان إذا أنا أمس منفس كدوس متسرع إلو مسب عمو خنان ويكا بزبر دمسي عمو خنان زئتو نجرا تري خامو نزب خامي تقلصه فلا لي ما أزيف اللي على نمو أبز أوانزي كم حكي أبز أوانزي ندعي عم مدري يلون قام ملب زل عالم يلون قام تبلكو يوم حيدة سبات يوم كم زي درجانا يزوم فريساوان حجن زاربو زلنا زبز حسابات مالتي منال مش أبتنا كومونيزم أوانات بروسيا يخون ولا بإثيوبيا خلونا قدم يخون قال قومز قبرو نيرم قدم آمنت نيرم حجقنا إنه تكريستيان كعاسو كباسا بسو نباسترات كعاسو قال نسمعن رئين سلازنا برنا نالباش دخون زيو ما بتترزية بتدوبات بتسحم كونو يخلو بل كم زيز قبر سبقن عم محبر عملاق كلون عيكلين يونا من تايو بمسارتوس نبت اغزابير انما تسوكون احنا عدلينا كنا نتمنفس دريخنا انا عم محبر وشتي زلونا امو كمو عينت حاتيات زفتسن كريستيان ازيو ندعي كهلو زخل كوينوس ايسمع عنن ابس ساعات زما بزلنا يو اوانات مالتيو جنا وهم تمسحف كل زبلو سنكي ترلبي بمبزحاتيات امتياب ابرانش دشتيد الزاربنا بقى ان كريستوس كم عندنا خمس قال كوينو اب عنوت زعتوي اب كبيد علوت زعتوي ان اغزابير نغر فصم نتي قدم زدحانلو مدحان نعود صارر نتي تقدسلو دمدما نعون كم رخص غيرو زري سبلومي أم محبرات ندعي الله إلى خدفر أي كإلن قال سترف زمنا بمولنا نجزابير فرحات كلاتنا ألا نايو أنت عابي وأنت نيشو مالت سلازي زيا ندعي أتو تخيل كوينو أيسمع عنن مالتي أجي سبات كقولوا خلو سبات كنبيو خلو سبات كسب خلو ويا كان تخوص خلو وين ما كله تنام فيس كل الصراح كقولوا خلو زي رد أكات خوينو خم تعذابي كم تأمتاي أي ترد أكان ويدما كتقبلون خبدك كقولت خوينو تصرف الله خمالة تايكونا بلاسفيما يكون كان تقبل زلقة كن حتى لك وي مرد أتاخا سنكوفي وي أمنت كان اشتيا وي دما نبتمر الداتي نمدياب دما لبغا يا أبي كالو
مسخال الزرباي مالتي سلازي زي عم تصرار ايكونتن سلازي اني لابنت مستنبهو سبات ابت تنبيته انت دا حطو اللوم كوينو زون سبات زياتهم المنفس قدوس يصاررو اللو الى بدفرت مزرابي بعلو جيجاي مالتي ولا قام منفس እግዚአብሔር በአይ انت حالف انت በአይ ገሩ انت ተዛረበ ትንቢት انت ማጽኻሉና አገልግሎት ይሁን ማለትው አነ ግን ሰምሆና ይተርፈንኒ እቲ መልእክቲ ጽሩይ ከሆነ ኸል ግን በረሳሕት ቦይ ዝሐልፍ ዘሎ ነፍሱ ወቀፍና كساعتا ወይ ጎይታ ዝመጽእ ዲ كساعتا እንመውት እንተ ባዕቢ እንተ ብንሽቱ አውሽጥና ሓርኽራኽ ኣለና አውሽጥና ዘይጸረይ ነገር ኣለና ስለዚህ ንገዛ አርስኻ ኢየሱስ ክርስቶስ ምስትልዑል ጎይታና ምስትምዕሩግ ጎይታና ምዕራይካ ምዕራይ ባዕሉ ዘሓጥያት እዩ ማለት እዩ ስለዚህ እዚ ከምኡ ኢልካ ምዝራብ ሰናይ ኮይና ይስማዓንን ናይ ዲሲፕሊን መንፈስ እዩ ተጋጊ ኮይነ ድማ ኣነ ክእረም ትሑት መንፈስ እዩ أنا لما خيرم دايز للنمبر هم عينت حسابات كأنجد نسباتهم هم غير كنا حقن كي جاهون نسمع عن مالتي. Thank you أنجلا. Thank you. ونزل نخاون إلى جلا سباتون بفرحي مش كي تردو أموي كتريخا أنا جلا مسكرنات ونسمع له بفرحي بقى لما فسك بس متصرار وكان ما فسك بس مقاوم متصرار كي مسل نزبل كي تردو بك أمين إلزو حد سوالو قل حبتون لو عفتي وضو خاء قلت أمتن يخون مالتي نخاء بولوس نتسب دعي تقبلون بر أملاها وش لخري أخلوسي نتسب دمسي لا تقبلون دلون بر نتسب كري لا أمين يلدلون بر أوش بقل أملاها كري أخلوغن النزلات أبالنت زي اللي خون خلمو سلازي كسع زي تردعكا أو كدما أملاها مسيخا قويتها قلت سألي مبار تخكلي أوش تأسي كأبوري على ترد على اللنبا I believe مالتيو كان سلامتها يقرأ ساعة زي بحالو ويكا يقرأ أي بحالو نيزبالا قويتاسي أملاح تقيمو يقرأ خبر فقادنيا يكونن ديدو بلدولو تقيمو لكم يقيامي زيابير ديدو زبلا نازلو ويس انتهي زبلا قويتا يسوس سلامتها يقرأ زي بحالو حد أزخونه أوه كستاين ديو حجين سبي بعلوهم زخون زلوا مالت እግዚአብሔር እቺ ዓበይ ምግላጽ ቦዱ በጎይታናን መድኃኒት ክርስቶስ አምድር መጺ ማለት ካውን ለዓሊ ከመጾም አይከልን እስራኤላውያን አምላክ ነቢያት ሊኹሎም አይሰምዑዎምን ቀቲሎሞም ሃሪዶሞም አብክልተ መጊዞሞም ክንደይ ክፋት ነገር ገሮምሎም ማለት እምባር ንወደይክ ለኺሉ ንወዱና ምድር ሊኹ ማለት ንሱ ኣብ ምድሪ ምስ መጸም በአር ናይ መወዳእታ ዕድል ንእስራኤል ይወሃባ ኣሎ ማለት ግን ናይ መወዳእታ ተዋህቦታ ዕድል ድማ ባዕላ ተፍርሶላ ስለዚ ካብ ምድሓን ዝሃድሙ ዘለው ካብ ንኸይድሕኑ ባዕሎም ዝገብርዎ ዘለው ንሳቶም ባዕላቶም እዮም ማለት ስለዚ እቲ ሎሙን ሓደ ሰብ እግዚአብሔርና ምድሓን እንዳጸውዖ እቲ መንፈስ ኩሉ ግዜ እናኸብከቦ ጽልዋና ገበረሉ ናብ ምድሓን እናደፍኤ ናብ ጽድቅ እናደፍኤ ከብሎ ሆሎ እቲ ሰብቲ ግን ነዚ አንጻሩ ዝኸይድ ተዳ ኮይኑ እግዚአብሔር ንትፍቅሩ እናገለጸሉ ሆነሱ ኢየሱስ ክርስቶስ ኣብ ልቡን በሆነታትን እናተዛረበ ሆነሱ እቲ ሰብቲ ግን አይፋለይ ኣነ ከምዚ ብዛዕባ እግዚአብሔር ኣነ ኣይግድሰኒን ኢሉ እንተዳ ዝጓዓዝ ኮይኑ ባዕሉ ይኹም ዝገብር ዘሎ ማለት እዩ ለዚ ብዓይኒ ሰብ ብዓይኒ ኣምላኽ እግዚአብሔር ንኩሉ ኃጢአት ይቅረን ምባል ድሉ እኳ እንተኾነ ሰብ ግን ብትሪ ልቢ ኩሉ እዋን ኣብ ኩሉ ኣጋጣሚ ኣብ ኩሉ ሰዓት አንጻር እግዚአብሔር እንተዳ ዝኸይድ ኮይኑ እቲ መንፈስ ንልብኻ ዘረስርሶ እቲ መንፈስ ናብ እግዚአብሔር ዝስሕበካ ነቲ መንፈስ ኩሉ ሰዓት ተጻረሮ እንድሕር ደኣ ኾንካ ነቲ መንፈስ እንተዳ ኣይደልየካኒ ትብሎ ኾንካ ፍትወት ስጋ ድዩ ፍትወት ገዛ ርስኻ ድዩ ፍትወት ዓለም ድዩ ተወሪስካ ነቲ መንፈስ ኩሉ ግዜ ተጻረሮ እንድሕር ኾንካ እቲ ናብ ምድሓን ዘምፀካ መንፈስ ድሕሪ ደጊም ኣይመፀካን እዩ ናባኻ ማለት እዩ እዚ ግን ዝብሎ ዘለኹ ዘረባ ደጊመ ደጋጊመን ብዓብ ጥንቃቐ ዝዛረቡ ዘለኹ ዘረባ ከምኡ ዝገብር ሰብ ኣዝዩ ዳርጋ የልቦን ክብል ይኽእል ንምንታይ ምድሓን ዝጠዓመ ናይ እግዚአብሔር ጸጋ እተለማመደ ሰብ እቲ ናይ መንፈስ ቅዱስ ህልውና እተለማመደ ሰብ ይደክም ይኸውን ሰንከልከል ይብል ይኸውን ከቤት ኣምላኽ ክርሕቕ ይኽእል ይኸውን ዝተፈላለዩ ጸገማትን ሓጢአትን ክሽከል ይኽእል ይኸውን
ኮነ ኢሉ ግን አንጻር ነቲ ዝደሓነሉ ነቲ ዝተበጀዎ ነቲ ዝተቀደሰሉ ደም ነቲ ዝነጽሓሉ ደም ነቲ ድማ መንፈስ ናይ እግዚአብሔር አምላኽ ዝተሓተሞ ማሕተም ንዑ ንምጽራር ይትንስኡ ኢለ ኣይኣምንን እንድሕር ዳ ከምኡ ገይሩ ግን ኃጢአቱ ኣይሕደገሉን ከም ዝብሎ ዘሎ ቃል እግዚአብሔር ዝብሎ ክወስዶ ክእል ማለት እዩ Wonderful. I agree. ብጣዕሚ ደስ ኢላትኒ እታ ዘምፀኻያ ሓሳብ በቲ ናይ ሰብ ሳይድ ኢዳ እምበር በቲ ናይ እግዚኣብሔር ሳይድ ኣይኮነን ዝበልካያ ዳስ ብጣዕሚ ኣዝየ ከስምረላ ይደሊ ማለት እዩ ኣምላኽ ኩሉ ግዜ ካብ መጀመርትኡ ንእግዚኣብሔር ሓጢአተኛ ከድሕን እዩ ዝመፀ ንፃድቕ ወይ ከዓ ንድሓን ዝኾነ ንፅቡቕ ነገር ዘለዎ እውን ኣይኮነን ነቲ ጥፉእ ነቲ በቃ ኣዝዩ ዝጠፍአ ሰብ ከድሕን እዩ ዝመፀ ስለዚ እግዚኣብሔር ይቕረ ዘይብሎ ሓጢአት ኣሎ ክብል ኣይክእልኒ ብናይ እግዚኣብሔር ወገን ከምታ ዝበልካያ ግን ንሰብ ናብ ንስሓ ዝመልሶ ንሰብ ናብ ንስሓ ዘምፅኦ ኩሉ ግዜ መንፈስ ቅዱስ እዩ ዝረትዖ ምሽ ከምኡ እዩ ዝብለና መንፈስ ቅዱስ ንዓለም ብሓጢአታት ይረትዓ እዩ ዝብለና ዝረትዓካ ናብቲ ናይ እግዚአብሔር ዘበለ ነገር ዘምፅእ መንፈስ ቅዱስ እዩ ነዚ መንፈስ እዚ ምፅራር ማለት ነዚ መንፈስ እዚ ልብኻ ምትራር ማለት ግን ኩሉ ግዜ እንታይ ዝገብር ካብቲ ናይ የቕሬታ መገዲ ንርእስኻ ክትቆርፅ እዩ ዝገብረካ ስለዚ እዩ በቲ ናይ ሰብ ሳይድ እግዚአብሔር ምሕረቱን የቕሬትኡ ንኩሉ ዝተኸፍተ ዙፋኑ ብምሕረትን የቕሬታን ዝመልአ ኣምላኽ እኳ እንተኾነ ንመንፈስ ቅዱስ ነቲ ናብቲ ናይ ምሕረት ጎደና ኣብ ናይ ምሕረት ጎደና ስታንድ ክትገብር ዝገብረካ ናብ ምሕረት ዘምፀካ ልብኻ ዝቕይር መንፈስ ብምፅራርካ ግን ንርእስኻ ካብ ናይ የቕሬታ መገዲ ትቆርፅ ኣለኻ ማለት እዩ ስለዚ እዩ እታ ንሰብ እታ እንኮ መገዲ የቕሬታ ስለዚ ዝኣቢ ዘሎ ንሰብ ናብ የቕሬታ ዝመፀላ መገዲ ይዓፁ ባዕሉ ስለ ዘሎ ኣብ ልቡ يقرأ زي بحاله زبل زلوا خوينا أنا ونسمع عنه ما thank you صبغ يركا قليس كلام وانجلاوي مزي من الباش تكين حاوس وتقالات قال እግዚአብሔር ስለዚ ፈላልዮ ናብነት ነቲነ መዓልቲ ምድሓነት ተሓተምኩም ሉ መንፈስ ቅዱስ ኣይተግሂዎ ክብል ጳውሎስ ኣብ ኤፌሶን 4:30 ጽሒፉሎ ማለት እዩ ከመይ ገራና ንግዮ እዚ ንፈላለዩ ብሩኻት እዝን ብላስፊም መግባር መጽራፍን ይፈላለዩ ማለት እዩ ከመይ ገራና ንግዮ እንተዳይልኩም እንተዳ አንቢብክልና እዚኣ ጽብቕቲያ ኤፌሶን 4:30 او عودة حستهم رفضهم كارينا مالتي اوكي كاب عسران حموشتن تجمر كيو ولا حنت اجمي يقولون ماشي ساعة 30 كلتن ماشي هلا سلازي خاان حصوتني وبلو اكل حد حنين امو نفسه كيف مسبت تايو حق تزاربو كوريو حقياتك اي تقبرو ابتو قراكم صحي اي تعرفكم نديابلوس كاسفرا يتهابو اتز سرقه نتسؤون زما اولو من تخلوس صبو ان غبرد ابداو يصعرنبر دقيمسي ايسرا اتي نسمعتو نبرخ زخون مناصون زدلي سناي زبله زروا دا تزاربو انبر زي تقم زرواس كوافكم ايوصا نتي نمعلت مدحان اتحاتكم له ناي املاك منفس قدوس ايتغيو بزلو مريرن ندرن قران تحت انصرفن مس كل خفات زبله خبخاتكم يرحى جناخه كنت املاك بكريستوس يقرا زبلكم حد حدكم تلواتن تلناقصن كونكم يقرا تباهالو جرم بارابزي كم زي زبلنا زلنا امنتي زمالتي انه تمحنا بيتو زلنا سبات مالتيو منفس قدوس يغهيل كغهيل لزخل منقدتات ابزي زاربالو نابنت مرت تدالو مرت مالت زي مقيام او حنين مبال مالتي ونحد زبدل كاسب كمرما نتقن تداخنا سبات ينوتا ديابلوس تبالقال غريخن متقان مالتي بحصير قاليا ስለዚህ ናይ ዲያብሎስ መጠቀሚያ መሳሪያ ኮይናለና ማለት እዩ ከምኡ ድማ ሕርቃን እንተዳአለና ቀጻለ ሕርቃን ምሻለው ሓንሳብ ፍኑይ ኻትገድፎ ዘይኮነስ በቀጻለ ተሕንሕነሉ ሕርቃን እንተዳአልዩካ ኮይኑ
ከምዚ ዓይነቱ ጠባያት ብተደጋጋሚ ኣብ ሂወትካ ዝርአ እንተደኣ ኮይኑ እቲ ክቅድሰካ ዝመፀ መንፈስ እቲ ናብ ምልኣተ ህልውና ወይ ድማ ናብቲ ፍፁም ዝኾነ ስእሊ ናይ ጎይታና የሱስ ክርስቶስ ምስሊ ክልውጠካ ዝመፅእ ዘሎ መንፈስ ንዕኡ ተጉህዮ ኣለኻ ኣይተሐጉሶን ኣለኻ ከም ድላዩ ኣብ ልብኻ ተመቺእዎ ኣይሰርሕን ዘሎ ንበል ኣብ ገዛና ሓደ ጋሻ እንተ ዝመፅእ እሞ ጋሻ ገና እቱ ከይበለ ኣብ ክንዲ ፅቡቅ ጌርና ንቕበሎ እንተደኣ ፀሪፍናዮ ወይ ድማ ካልእ ነገር ጌርና ኮፍ ክብል እዩ ጋሻ እዩ ኣብቲ ገዛ ኮፍ ክብል እዩ ግን ተመቺእዎ ይኮነን ኮፍ ዝብል ዘሎ ተሓጒሱ ይኮነን ኮፍ ዝብል ዘሎ ብተመሳሳሊ እቲ መንፈስ ድማ ኣብ ሂወትና ነቲ ክብርታቱ ይወስዶ እዩ ነቲ ዘሎ ሓጎስ ነቲ ምልኣቱ ነቲ ናይ ክርስቶስ የሱስ ህልውና ባዕሉ ንዕኡ ኣይፍንዎን እዩ ሕጂ ይሕዞ ማለት እዩ ስለዚ ቀስ ብቀስ ንቅምስል ቀስ ብቀስ ንደክም ቀስ ብቀስ ድማ ከናፍርናን ውሽጥናን ኣተሓሳስባናን ኣብ ክንዲ ክርስቶስ መስል ካልእ ጠባያት እናሓዘ ይኸይድ ማለት እዩ እዚ ንመንፈስ ቅዱስ ምጉሃይ እንብሎ እዩ ካልኣይ ድማ ንመንፈስ ቅዱስ ውን ምጥፋእ ዝብል ነገር ኣሎ ኣብ ኤፌሶን ቀዳማይ ተሰሎንቄ 5:19 እንተደኣ አንቢብክልና ኣብኡን ኣሎ እዩ ብዛዕባ እውን ክንዛረብ ንኽእል ኢና ማለት እዩ እንታይ ማለት እዩ ንዝብል ሕቶ ቀዳማይ ተሰሎንቄ 5 ካብ 17 ክሳብ 22 አንብብልና እሺ ኢየሱስ ከንብበይ ከየባተኽኩም ጸልዩ እዚ ምእንታኹም ብክርስቶስ ኢየሱስ ፍቃድ ኣምላኽ እሞ ብኩሉ ኣመስግኑ መንፈስ ኣይተጥፍኡ ትንቢት ኣይትንዓኡ ንኩሉ ተዓዘብዎ ነቲ ሰናይ ሓዝዎ ካብ ክፉእ ዘበለ ኩሉ ረሓቁ ኣምላኽ ሰላም ባዕሉ ከዓ ንኩለንትናኹም ይቐድሶ በቲ ምጽኣት ኢየሱስ ክርስቶስ ብዘሎ መንፈስኩም ነፍስኩም ስጋኹም ብዘይመንቅብ ክርከብ ይተሓሎ እቲ ዝፀዋዓኩም ዘሎ እሙን እዩ ንስውን ክገብሮ እዩ ይብለና ንመንፈስ ምጥፋእ ነቲ ሓወናይ መንፈስ ቅዱስ ምጥፋእ ማለት ድማ ናይ ግዜ እውን ይረአዩ ኣብ ቤተክርስትያናትና ንዕዘብ ኢና ማለት እዩ ገለ እዋናት እግዚኣብሄር ክንቀሳቀስ ይደሊ መንፈስ ቅዱስ ክንቀሳቀስ ይደሊ እንተ መንፈስ ትንቢት ድዩ መንፈስ ኣምልኾ ድዩ ወይ ብስብከት ድዩ ወይ ብገለ ንሰብ ናብ ንስሓ ዝፅውዕ ወይ ድማ ናይ ኣምልኾ መንፈስ ይመፅእ ወይ ድማ ናይ ትንቢት መንፈስ ይመፅእ እሞ ሰባት ምናልባሽ ኣብ ትንቢት ኣብ ብዙሕ ግዜ ትረአ ሕማቅ ናይ ትንቢት ተመክሮታት ስለ ዘለዎም ኣየድልየናን እዩ ንብል ኢና ብዙሕ ግዜ እዚ ኣየድልን እዩ እዚ ዓይነቱ በቃ መፅሓፍ ቅዱስ ኣሎና ስርዓታት ኢና ክንሕሉ ንደሊ ኢልካ ነቲ ናይ መንፈስ ቅዱስ ሓዊ ምጥፋእ ማለት እዩ እጂ ኣብ ትንቢት ብፍላይ ኣገልግሎት ትንቢት እቲ መንፈስ ኣይኮነን ዝጋገ ከማይን ከማኽን ሰባት ስለ ዝኾንና ግን ወይ ካብ ዋዒ ወይ ካብ ዘይምስትውዓል ወይ ካብ ገለ ክነጋገ ንኽእል ኢና ስለዚ ንትንቢት ምንዓቅ ወይ ድማ ንትንቢት ከም ሓደ ታራ ነገር ምርኣይ ወይ ድማ ነቲ ህላወ ናይ መንፈስ ዋዕዋዕ ናይ መንፈስ ቅዱስ ንሱ ንኸይለዓዓል ዝግበር ፃዕርታት ኣብ ቤተ ክርስቲያናት ንሪኦ ነገር እዩ እዚ እቲ ዝሕዝን ድማ ኣባና ኣብ በዓል ሓምሳውያን እውን ዝርአ ነገር እዩ ንጥምቶ ነገር እዩ ሰባት ንስርዓታቶም ክብሉ ምርብባሽ ከይመፅእ ዶ ገለ ጎለ እናበሉ ዝደፍንዎ ነገር ኣሎ ማለት እዩ እዚ እውን ሓደ ካብኡ ከምዚ እዩ ማለት እዩ ስለዚ ብዝተኻለ መጠን ሕጂ ንሪኦ ብፍላይ ካብ ኢትዮጵያ ዘገልግሉ ገሊኦም ኩሎም ኣይኮኑ ብዙሕ ጌጋታት ንሪኢና ብዛዕባ ነቢያት ማለት እዩ እዚ ማለት ግን ነቲ ናይ እግዚኣብሄር ምንቅስቃስን ነቲ ቅልጡፍ ነቲ ከም ብወዝቢ ዝመፅእ ነቲ ውዕውዕ መንፈስ ቅዱስ ንዕኡ ነቲ ህልውናቲ ንኸይንፃረሮ ኣዝና ኢና ክንጥንቀቕ ዝግባአና ማለት እዩ እዚ ዓብ ጥንቃቐ ዓብ ውሕልና ዓብ ትሕትና ዓብ መንፈሳውነት ይሓትት እሞ ከምዚ ምግባር ድማ ንመንፈስ ቅዱስ እውን ምሕዛን ወይ ድማ ነቲ ሓዊ ከም ምጥፋእ ስለ ዝኸውን እታ ማሕበር ህይወት ኣልበያ ትኸውን ተፀኒሓን ተቐልጢፋ ቅህማ መኽሕዛ እዩ ማለት እዩ ከምኡውን ክተንብብልና ዝደልየኪ ኣብ ግብረ ሐዋርያት 7 ካብ 50 ጀሚርካ ዋላ ተንበብክዮ ምንም ኣይብልኒ ኣብኡ ዲያቆን እስጢፋኖስ እተዛረቦ ዘረባ ኣሎ ዓብ ሰባኻ እዩ ከመይ ዝመሰለ ስብከት ግማዖ ክሰብኽ ከሎ ንሪኦ
يخصم يزلون تما يهوداويان ምክንያቱ ጎይታና ኢየሱስ ክርስቶስ ክጻረርዎ ስለዝቆጸሉ ማለት እዩ ኣብኡ እተዛረቦ እዚዩ ረዚን ቃል ዘብርህ ቃል ድማ ኣሎ እዩ ማለት እዩ ካብ 50 ክሳብ መወዳእታ right እዋ 50 ኣብ ጽሒፍ ያለሁ ኣብ 51 እንድያ ዘላ حراي 51 52 بحساب بيو حراي صقم يلا አቱም ልቦኩምን አዛንኩምን ዘይተገዝረ ተረርት ክሳድ ንስኻትኩም ኩሉ ግዜ መንፈስ ቅዱስ ትጻረርዎ ኣለኹም ከምቲ አቦታትኩም ዝገበርዎ ንስኻትኩም ድማ ከምኡ ትገብሩ ኣለኹም ካብ ነቢያት ከአቦታትኩም ዘይሰገግዎም መን እዩ ነቶም ብዛዕባ ምምጻእ እቲ ጻድቕ ኣቐዲሞም ዘበሰሩ ድማ ቀተልዎም حجو نسخاتكم أحلفكم وهابتم كتبتم كونكم بيرم بار إسرائيل نتوم كدحنوا نتوم من قد مدحانكم هرواز مسو نبيان كم زيت قبرهم سلزنبرت نتنايك سياب هير نقر مصرارهم أزيو عابي وزنبرت قنا إسرائيل كاب قبسي لكا مسوسات مصرار جميرهم يوم مغرم رام جميرهم يوم ኣብ ልዕሊ ሙሴ ድማ ብዙሕ እዋናት ተላዒሎም ተኸትልዎም ብዙሕ ግዜ ይደልዩ ነይሮም ሙሴ ማለት እዩ ኣብ ከነዓን ምስ ኣተው እውን ዳርጋ እተን ብሰላም ዝነበሩለን ምስ እግዚኣብሔር ሕብረት ገይሮም እተመላለሱለን ኣዝየን ሒደት ዓመታት እየን ማለት እዩ ኩሉ እዋን እዮም ንእግዚኣብሔርን ነቶም ነቢያትን ንመሲሓትን ካህናቶምን ዝፃረሩ ዝነበሩ ስለዚ ንመንፈስ ቅዱስ ኩሉ ግዜ ኢኹም ትፃረርዎ ዘለኹም ንምንታይ ዘይረአ ረቂቕ ዓቃቢ ሓላዊ ቀዳሲ አንጻሂ ናብ ቅድስና ክንኣቱ ዘግብረና ረቂቕ ዝኾነ መንፈስ ዘይረአ ግና ህልዊ ክርምሰስ ዝኽእል ፀጋ ሒዙ ዝመፅእ ንዕኡ መመሊሶም ይፃረርዎ ነይሮም እንዳዓንቶ ዝበልኮ ትምፅራሮም ግን ካብ ነቢያት ሓሊፉ ሕጂ ድማ ንዑ ንወዲ ኣምላኽ ነቲ መንፈስ ቅዱስ ባዕሉ ዝሰደዶ ንወዲ ኣምላኽ እውን ተፃሪሮም ሞስ ኣብ መስቀል ሕሊፎም ሂቦም ሞስ ኣቕቲሎሞ ማለት ስለዚ ትምፅራሮም ጥርዚ ዝበፅሐ ህዝቢ ምዃኑ እዚ ንስኻትኩም ኩሉ ሳዕ ኢሎም ተኩሉ ሳዕ ኣስተውዕሉላ ሓንሳ ይኹንኩም ኩሉ ሳዕ ኢኹም ንመንፈስ ቅዱስ እትፃረርዎ ክብል ከሎ ድማ ንሪኦ ኣለና ኣብዚ ማለት እዩ ንመንፈስ ቅዱስ ምሕሳው ዝብልውን ኣለና እዩ ብሩኻት ንኣብነት እንተር ኣንቢብክልና ግብረ ሐዋርያት 5 ካብ 3 ክሳብ 4 ሃናንያን ሰጲራን ዝበልዎ ማለት እዩ ከተንብብልና ትኽእል ኢኺ እሺ ጴጥሮስ ከዓ በል ሃናንያ ንመንፈስ ቅዱስ ክትሕሱ ካብ ዋጋ እቲ ምድሪ ከዓ መቒልካ ክትሓብእሲ ስለምንታይ ሰይጣን ንልብኻ መልኦ ከይተሸጠስ ናትካ ዶ ኣይነበረን ንስሸጥካዮስ ኣብ ኢድካ ዶ ኣይነበረን ከመይ ጌርካ ኸ ነዚ ነገር እዚ ብልብኻ ሓሰብካዮ ንኣምላኽ እምበር ንሰብ ኣይሓስኻን ብሎ ስለዚ ኣብዚ ድማ መንፈስ ቅዱስን ኣምላኽን ሓደ ገይሩ ዘርእየና ዘሎ ማለት እዩ ንመንፈስ ቅዱስ ወይ ድማ ንኣምላኽ ትሕስዎ ኣለኻ ትግብዝኒ ተፀሊኡ ዘሎ ናይ ሰብኣይ ዝመሃቡ ኣይተረፉን ሰብኣይን ሰበይትን محساوم قبازهم أبقى እግዚአብሔር يزرئنا زنتايو زرئي اتهلاوه ناي منفس قدوس ابتا محبرتي بملآت ينيرو مالتي كمزي اب محبرات ناي كونن حج ازو ابت ترزي ناي من حازلا محبر املاح مالت نابتي قدس تقدسان ازيا قريبا التنبر محبر يازنبرت مالتي مزي حدقنيا كونتي بتحد وجن الزيغة تحجوس منتاي تملأته اللونا ناي أملا بوكيل ناي منفس قدوس أبي وكان أما حبر كان أقلبوت كان برؤي يجهاد سلزله تحجوس بتحد وجن دمها ولا حتى نشتى حتى تقوى أنت جبركا السوق قدوس سلزخانه نحت قدم ما سلزفنفن الزيغة بعابيت انكاقي كتملالس اللو زقباء كمحبر يزنبرت مالتي سلازي لومي غمزن ريو شونكاي كمنا هنا سابيران سكالا حتياتهم سبنا قبراب تشيرشي مالالسيو مالتي أبتا قدامت محبر يروساليم قن مزبلكيو ناكزابير ملعات بحق سلازي نغمبري مهازي أبوخر حتياتي أبتا محبر مالتيو
لذا እግዚአብሔር ነዚኣ ክቐጽዓ ከሎ መንፈስ ቅዱስ ድማ ስለዚ ሓሰቡ ድማ ክቐጽዑ ከለው ንሪኦም ኢና ማለት ስለዚ ምሕሳውና መንፈስ ቅዱስ ድማ ካልእ ክግበር ዝኽእል ነገር እዩ መብዛሕትኡ ግን ከምዚ ትርእዮ እዩ ምስ መንፈስ ቅዱስ እተተሓሓዘ ኃጢአት ሳዕቤኑ መሪርን ሕማቕን እስካሕክሕን ከም ዝኾነ ኣብዚ ንርኢ ኣለና ማለት እዩ እሞ ወዳእታ ከተንብብልና ዝደልያት ኣብ ዕብራውያን 10:29 ዘላ ንሳ እውን ክንሪኣ ፅቡቅ እዩ ማለት እዩ 10:29 ዘላ ንሳ እውን ሓንቲ ክትገልፀልና ትኽእል ነገር እያ ማለት እዩ ካብ 26 ጀሚርኪ ክሳብ 31 ማለት እዩ ኦኬ ስለዚ ከዓ ፍልጠት ሓቂ ምስ ረኸብና ፈቲና ሓጢአት እንተገበርና ዘሰክሕ ንፅባይ ፍርድን ነቶም ተፃረርቲ እትበልዕ ቅንኢ ሓውን ክኸውን እዩ እምበር ደጊምሲ ስለ ሓጢአት ዝስዋዕ መስዋእቲ የልቦም እቲ ንሕጊ ሙሴ ዘፍረሰ ብቓል 2 ወይ 3 ምስክር እዩ ብዘይድንጋፀ ዝመውት ንወዲ ኣምላኽ ዝረገፀ ነቲ ተቐደሰሉ ደም ኪዳን ከዓ ዘርከሰ ንመንፈስ ፀጋውን ዝፀረፈ ግዳ ክንደይ ዝገደደ ቅፅዓት ዘይግብኦ ይመስለኩም ንሕናስ ነቲ ምፍዳይ ሕነ ናተዩ ኣነ ሕነ ክፈዲ እየ ዝበለ ደጊሙ ከዓ እግዚኣብሔር ንህዝቢ ክፈርዶ እዩ ዝበለ ንፈልጦ ኢና ኣብ ኢድ ሕያው ኣምላኽ ምውዳቕ ዘሰክሕ እዩ ስለዚ ኣብዚ ድማ ፀሓፈ ዕብራውያን ሓደ ንስካሕክሕ ነገራት እዩ ኣብዚ ዝዛረብ ዘሎ ማለት እዩ ናይ ዝሰብ ዝሓጢአት ቴዎሬቲካል እዩ እንትደኣ ኮነ ኢሉ ሓጢአት ዝገብር ነቲ ተቐደሰሉ ደም ድማ ዝረግፅ ንመንፈስ ፀጋውን መንፈስ ቅዱስ ማለት እዩ ዝፀርፍ ዝዓይነቱ ሰብ እዩ ማለት እዩ ኣዝዩ ሕማቕ ዝኾነ ፍርዲ ዝመፅኦ ማለት እዩ ስለዚ ንመንፈስ ቅዱስ ከይነጉዮ ንመንፈስ ቅዱስ ከይንፃረሮ ንሓዊ መንፈስ ቅዱስ ከይነጥፍ ነፍስ ወከፍና እዚ ኣብ ልብና እዚ ፍርሃት እዚ ኩሉ እዋን ክንሕዞ ይግባአና እዩ ኣብ ዝበልናይ 4-5 ኩነታት ምናልባሽ እንተደኣ ኣሊኹም ኮይንኩም ድማ ሕጂ ናብቲ ከድሕነና ዝኽእል ንሱ ዘየፅርዮ ሓጢአት ስለ ዘየልቦ ናብኡ ደኒና መፂና ንእግዚአብሔር ይቕረ ክንብሎ ይቕረበለለይ ክንብሎ ከድልየና እዩ ማለት እዩ ዛዕባ ዝንእሽተይ ኣቢጋይል ክትዛረበና ብድሕሪኡ መፀው ፀሎት ጌርና ክንዓፂና ማለት እዩ ጎይታ ይባርኽኩም ክብረት ይሓበለይ አሜን Thank you, Pastor. እዚ ናይ ዕብራውያን ብዙሕ ግዜ ከምዚ ፅቡቅ ጌርካ ኩሉ ገሊፅካ ኣለካ ጎይታ ይባርኽ ደስ ኢሉኒ ብጣዕሚ 00 እቲ መንፈስ ቅዱስ ምፅራር ዝብሎ ዘሎ እቲ መንፈስ ቅዱስ ምፅራር ዝብሎ ዘሎ ከምዚ ወንጌላዊ ኣስፊሑ ክገልፀልና ዝፀንሐ ሓደ መንፈስ ቅዱስ ምጉሃይ ኣይኮነን እቲ ምፅራር ኣብቲ መጀመርታ ፅቡቅ ገይሩ ገሊፅዎ ኣሎ ኢለ እየ ዝኣምን ብሓፈሻ ግን እዛ ዕብራውያን ወላ ዝዛረባ ደሎ ወላ እቲ መንፈስ ቅዱስ ምፅራፍ ዝብል ነገር ኩሉ ግዜ ኣምላኽ ንሰብ ብወዱ ብየሱስ ክርስቶስ ተዓሪቕዎ እዩ እዚ ዕርቂ ኣምላኽ ባዕሉ ካብ ርእሱ ዝገበሮ ዕርቂ እዩ ነገር ግን ሰብ ብናቱ ሳይድ ነዚ ዕርቂ እዚ ክሳዕ ዘይተቐበለ ግን ኩሉ ግዜ እንተስክጠፍእ እንተስክድሕን ኣብ ናይ ሰብ ፍቓድ ሓደ ነገር ኣሎ ማለት እዩ ስለዚ ኣብዚ ዝዛረብ ደሎ ወላ እንታይ እዩ ዝብለና ዘሎ ንወዲ ኣምላኽ ዝረገፀ ነቲ ተቐደሰሉ ደም ከዓ ዘፍረሰ መንፈስ ቅዱስ መንፈስ ፀጋውን ዝፀረፈ ግና ክንደይ ዝገደለ ቅፅዓት ዘይግብኦ ይብለና ኣሎ which is ንመንፈስ ቅዱስ ነቲ ዝረትዓካ ነቲ ናብ ሓቂ ዘበለ ዝመርሕ ነቲ ናብ ክርስቶስ ዘምፅእ ነቲ ትርትዓሉ ዘለካ ሓቂ ብፍቓድካ ብፍታውካ ብፅንዓት ብተረጋጋሚ ክትቃወሞን ክትረፅዖን ከለካ ክትነፅጎ ከለካ ኩሉ ግዜ ናብ ዘይትምለሰሉ ኣይኮነልካን ዓቕሚ ትረክብኒ ኢኻ ናብ ዘይትምለሰሉ ወይ ከዓ ናብቲ ናይ የቕሬታን ናይ ምድሕካብቲ ናይ የቕሬታን ናይ ምድሓን መገዲ እንታይ ኢኻ ትገብርና ትቑረፅ ኢኻ ዘለካ በዓልካ ስለዚ በቲ ብሰብ ዝመፀ ግደ እቲ ምፅራፍ ወላ መንፈስ ቅዱስ ዝሓሰቦ ክብል ፀኒሑ እንታይ እቲ ምትላእ መንፈስ ቅዱስ ኣምላኽ ኩሉ ዝኽእል ምዃኑ እናፈለጥካ እግዚኣብሔር ክዕሾ ከም ዘይገል እናፈለጥካ ኣብቲ እግዚኣብሔር ኣብቲ መንፈሱ ኣብቲ ሓቁ ዘለዎ ኣብቲ ምድሓኑ ዘለዎ ኣነ ግና ብጥበበይ ሰጊረ ይኸወፅእ ነዚ ነገር ዝኣታሊላ ሓቢአ ምባልካ ኩሉ ግዜ ምባሉ
እንታይ ኣምፂሉ ክንብል ንርኢ ንሰብ ኦፍ ኮርስ ክትሕስዎ ትኽእል ኢኻ ነቲ ኣብ ቅድሚ ዘሎ ንእግዚኣብሔር ዝወከለ ዲገላ ትሕስዎ ንመንፈስ ቅዱስ ስለ ዘይሕሶ ስለ ዘይታለል ግን እስኻ ፍረቲ ዝመረፅካዮ ምርጫ ክትበልዕ ኢኻ ዝዓይነቱ ኮይኑ ይመስለኒ እቲ ሪዛልት ማለት እዩ ስለዚ ሓንቲ ኣብኣ ቅድሚ ምዕፃውና ክትነግረና ክትብለና ዝደለኹ ነገር ኔራ ደስ ምበለን እንተትብለና እንታይ ኣይኮነን ንመንፈስ ቅዱስ ምፅራፍ ንመንፈስ ቅዱስ ምትራቕ ወይ ከዓ ንመንፈስ ቅዱስ ምንፃግ ንመንፈስ ቅዱስ ንመንፈስ ምጥፋእ እንታይ ከ ኣይኮነን እዚኦም እዮም ከምዚኦም ግና ክንፅዕና እንታይ ከ ኣይኮነን ምክንያቱ ኣብ ክርስትና ጉዕዞ እዩ ንጓዓዝ ኣለና ርግፀኛ ኢኻ ኩላትና ከዓ ኩሉ ግዜ ናይ ዓወት ሽግ ሒዝና ይኮና እናንበልበልና ንወፅእ ብዙሕ ግዜ ናይ ውረደይ ሂወት ኣለና ንጠራጠረሉ ብሕቶ ንምልኣሉ እዋን ኣለና ንደኽመሉ እዋን ኣለና ብዙሕ ግዜ ስለዚ ምስ ከም ዝኸሎ እቲ ሂወትና ምስ ከም ዝኸሎ እቲ ጎደናና ንመንፈስ ቅዱስ ምፅራር እንታይ ኣይኮነን ከ መንፈስ ቅዱስ ምጉሃይ እንታይ ኣይኮነን ከ በዛ ሓደ ሳይድካ እዚአን ገለተ ትብለና ደስ ንበለኒ ንመንፈስ ቅዱስ ምጉሃይ በታ መጀመርታ ዝበልክዋ ንመንፈስ ቅዱስ ምፅራፍ ከም ዝበልኮ ዳርጋ ክህሉ ኣይክእልኒ ዝብል ግምት ኣለኒ ነዚ ቻነል እዙ ናይ ትሰምዑን ኢኻ ከም ዓይነት ሰብ ተዳኾንካ ነቲ ናይ መንፈሳዊ ነገራት ክትንክፉን ክስምዑን ኣይትኽእልኒ ኢኻ እሞ በዚ ሰይጣን ከይከሰና ስለ ዝፈርሄ ገለ ክርስትያናት ገለ ኣመንቲ ተባሂልና ከምኡ ዓይነት ክስታት ኣብ ኣእምሮና ዲያብሎስ ይኸሰና እሞ ሓጎስ ናይ ምድሓና ዝነበረና ቅሳነት ዝነበረና ሩፍታ ዝነበረና ሓጎስን መዝሙሩን ይወሰደና እዩ ሓደ ግዜ ናብ ዘይተደልየ ዓዘቕቲ ወይ ድማ ሽንጭሮ እናኣቱ ሰባት ኣሎና ማለት ብድኽስ ናይ ዲያብሎስ ስለዚ ክንጠንቀቕ ግባአና እዩ ክንዋግኦ ድማ ይግባአና እዩ ከምኡ ዝገብር ሰብ ኣብ ማሕበር ኮፍ ኣይብልን እዩ ንመንፈሳዊ ነገሩን ኣይደልን እዩ ድሮ ካብ ቸርች ወፂኡ መፅሓፍ ቅዱስ ከንብብ ኣይደልን እዩ ወዘተረፈ ስለዚ ከምኡ ከምዚ ነፃ ምዃንኩም መጀመርያ ክነግረኩም ደሊ ማለት እዩ ናልባሽ ኣብ ሂወትና ግን ከምዚ ፀሓፋ ናይ ዕብራውያን ዝበሎ ዘይኮነስ ድኻማት ይጠብቀና እዩ ብዝተፈላለየ መንገዲ እንደክም ኢና ሰብ ስለ ዝኾንና ማለት እዩ ሸውሃት ናይ ፀሎት ካባና ይሕደግ ገለዋናት ናብ ቸርች መኻዱ እንዳርጋ ዕሽሽ ንብል ኮታ መንፈሳዊ ድኻም ኣለና ኣብ ሂወትና ደሊናዮ ዘይኮንና ስጋ ኣዝዩ ስለ ዝበርትዐና ቡሽጥና ምፅራራት ሰባያ ስለ ዝተቃየምና ገለ ወዘተረፈ ኣብ ሂወትና ድኻም ስምዓና እዩ እዚ ድኻማት እዚ ግን ብድኻምና ክድንግፀልና ዘይክእል ሊቀ ካህናት የብልና እኒ ዝብል መፅሓፍ ስለዚ ድኻም ስለ ዘሎና እዩ ካህን ኣድልዩና ወይ ድማ ዘማልደልና ክርስቶስ የሱስ ዘድልየና ምክንያቱ ነፍሲ ወከፍና ኣብ ሂወትና ድኻም ከም ዘሎና ስለ ዝተረድአ እዩ ማለት እዩ ስለዚ ኣብ ብሉይ ኪዳን ከማን ኣሮን ኮይኑሎም ንምንታይቶም ህዝቢ ኩሉ ግዜ ኣብ ዕንቀፋት ኩሉ ግዜ ኣብ ፀልማት ደርገፍገፍ ይብሉ ስለ ዝነበሩ ማለት እዩ ናልባሽ ከም ዝፈርሃ ግነታ ንሓዊ ናይ መንፈስ ቅዱስ ምጥፋእ እትብል ግን ገለና ምናልባሽ ኣብዚኣ ከስምረላ ደሊ ንምንታይ ብተደጋጋማይ ትርአ ስለ ዘላ በዚኣ ግን ከም እንደገና ከይደግመልኩም ታነጥቢ በዚኣ ክንጥንቀቕ ይግባአና እዩ ማለት እዩ ስለዚ ምድካም ምሕላል ወይ ድማ መንፈሳዊ ነገር ዘይምድላይ እዚ ግዝያዊ ኩነት እዩ ወይ ናይ ስጋ ድኻም እዩ ወይ ናይ ኣካል ድኻም እዩ ወይ ምፅራር ኣሎካ ዝተፈላለዩ ኩነታት ኢኻ ዘለኻ ግን ተስፋ ኣሎካ መንፈስ ቅዱስ ምሳኻዩ ካባኻ ኣይፍለኒ ዋላ እቲ ንብሎ ዘለና ዘረባ መንፈስ ቅዱስ ኣይተግሂዎ ዝብል ቃል እኳ ምድሓንካ ኣይወሰደካን እዩ እቲ መንፈሱን ካባኻ ኣይልግስን እዩ ስቲል ምሳኻ እዩ ዘሎ ጉሂ እዩ ዘሎ ግን ኣሎ እዩ ምሳኻ ስለዚ ምስ ምድሓን ተተሓሓዘ ግን ኣይኮነን ንምንታይ ምድሓና بخريستوس يسوس اتفصمه يسوس كريستوس زموتلنا زتنسالنا نسدما سكيور زغبرنا بمخانو كمو عينت مرداتا كلون ايغبوني مالتي Thank you Angela. Thank you. اللهم مسكن. Yeah. تبتعرى وحيطوتات محتات وحيطوتات كهلوكا فؤاد النهالوكا مسحات قاعد داتا قالس كاغن تدخام كأن سب ماليسو شتت يبلو أبقله وتكتات إركب أو أملاخ رح دسمعك أوان الله حنسا
ኩነታትኩም ብክስማዓካ ይገብረካ እዩ ካብ ፍርሒ ወይ ሰኣን ፍልጠት ጌጋ ዘረባታት ትዛረበሉ እዋን ኣሎ ጌጋ መልእኽታት ተመሓላልፈሉ እዋን ኣሎ ካብ ፍርሒ ሳምታይምስ እምነትካ ተቐምጠሉ እዋን ክመፀካ ይኽእል ይኸውን እግዚኣብሔር ትዘሓጉሰኒ ነገር ናይ ጎይታ ነገር ትዘሓጉሰኒ ቅዱሳን ደስ ዝብለኒ ነገር ኣምላኽ እንታይ ትገብር ኣለኻ ዘይኮነ ስለምንታይ ትገብሮ ኣለኻ ዝጥምት ኣምላኽ ኩሉ ግዜ እቲ ናይ ውሽጢ ናይ ልቢ ስተይት ንእግዚኣብሔር የገድሶ እዩ ስለምንታይ ንሓደ ነገር ትገብሮ ኣለኻ ክተጣቃዕ ትኽእልኻ ኩሉ ግዜ ብርቱዕ ክትከውን ትኽእል ኣለኻ ትሞቲቭ ተደይጥዒ ግን ንእግዚኣብሔር ዝኸውን መስዋእቲ ኣይኮነን ስለዚ ውሽጥና ይሪኦ ስለዝኾነ እግዚኣብሔር እዚ ንመንፈስ ቅዱስ ምፅራፍ ኣይኮነን ኣእዳውና ክነልዕል ከለና ዝድግፈና መንፈስ ኣሎ ናባና ዝፈጥር ኩሉ ግዜ መንፈስ ኣለና ፀጋ ኣምላኽ ኣለና ስለዚ በዚ ከይንኩነን ከምዚ ወንጌላዊ ክብለና ፀንሐት ዝዓበየ መልእኽትና እውን እሱ ኮይኑ ይስማዕና ወንጌላዊ ከዓ ክጠቃልለና እዩ ትኹነን ነፍሲ ብከምዚ ትኹነን ነፍሲ ኣይተሃልወና ኣምላኽና ቀረባ ንኸድሕነና ኣዝና ጥቡቃት ዝነበርና ካበይ ናበይ ይመፅኡ ናባና ሕጂ ዝያዳ ናባና ንሕና ናብኡ ምስ ቀረብና ዝኹንን በትሪ ሒዙ እግርና እንዳኸደ እዚኣ ጥፊእካ እዚኣ ናይ መወዳእታ ዕድልካ ከምዚ ጌርካ እናበለ ዝፀባፀብ ኣምላኽ ዘይኮነ ኣብ ውድቀትና እንዳኣተወ ዓቕሚ ኮይኑ እናተስአ ዘሳልየና ዘሎ ኣምላኽ ኢና ነምልኽ እሞ ስለዚ ትክክለኛ ፍልጠት ክህልወና ሎሚ ናብ ትክክለኛ ፍልጠት ገፅና እናምርምርና ብመንፈስ ቅዱስ ተመሪሕና ተማሂርና ኣብ ሓቂ ክንፀንዕ በዚ ኣጋጣሚ ዝኣነው ከማሕፅን ንደሊ እሞ ኣብ መወዳእታ ትብለና ነገር ምስ ሂወትና ኣዛሚድካ በዚ ነገር እዚ ዝኹነኑ ሰባት እንተለው ወይ እውን ነዚ ነገር እዚ ከም መሳርሒ ከም በትሪ ተጠቂሞም ኣቢዩዝ ዝገብርዎ ሰባት እንተለው ነዚ ኩሉ ኣጠቃሊልካ እንታይ መልእኽቲ ተመሓላልፈልና ወንጌላዊ ቀዳማይ መጽሓፍ ቅዱስ ባሮት ሰብ ኣይትኾኑ ኢሉና እዩ ከምዚ ኢሎም ሎሚ ብፍላይ ኣብ በዓል ሓምሳውያን ኣብያተ ክርስቲያናት ዝርአ ንሓደ ፓስተር ወይ ድማ ምሳቶም ዝብሎ ነቢ ምስኡ ብዘይምስምማዕካስ ንመንፈስ ቅዱስ ኣጉይኻዮ ወይ ድማ ንኣምላኽ ትፀረሮ ኣለኻ ዝበሃል ዘረባ መሊሱ እዚ እዩ ሓጢኣት በሉ ክብለኩም ደሎ ማለት እዩ ሽንኳይ ኣነ ንስኻትኩም ንስጋ ዝለበስናሲ ንኻልኦት ዓበይቲ ኣብ ታሪክ ቤተክርስትያን ዝነበሩ ሰባት ይጋገይ ነይሮም እዮም ዋላ ማርቲን ሉተር ዝጋገ ነይሩ እዩ ዋላ ካልኦትን ዓበይቲ ናይ ኣምላኽ ሰባት እንብሎም ቶማስ አኳይናስ ድዩ ጋገ ነይሩ እዩ ማርቲን ሉተር ጋገ ነይሩ እዩ ቅዱስ አውጉስጢኖስ ኩሎም ቶም ዓበይቲ ዝበሃሉ ኢና ዘለና ማለት እዩ ኣኳንታዎት ኮይንና ማለት እዩ ዋላ ቢሊ ግርሃም ድዩ ዘበና ድዩ ዋላ ቦንከ ድዩ ዝኾነ ይኹን ሰብ ጋገ ከም ዝኽእል ክእረም ከም ዝግብኦ ድማ እዚ ክርዳዕና ይግብኦ እዩ ስለዚ ንሰባት ንፀረሮም ማለት ዘይኮንኩ ኩሉ እዋን ኢየሱስ ጥራሕ ዘይጋገ ቃሉ ጥራሕ ዘይጋገ ስለዚ በዝርድእነት ዜና ክነብር ዝግባአና ማለት እዩ ከም መራሕቲ ከም ዝኸማይ እንተዳኾንኩም ድማ ከምኡ ዝዓይነቱ ምፍራሕ ኣብ ሰባት ምግባር ትናተይ ቃል ዘይእዘዝ ነትናተይ ስብከት ዘይእዘዝ ነትናተይ ትንቢት ዘይእዘዝ ሰብሲ እዚ ንመንፈስ ቅዱስ ይፃረሮ ኣሎ ኢልካ ምሕሳብን ምዝራብን ባዕሉ እዚ ከም ፀርፊ ይበሉ ኢለ ዝሓስቦ ማለት እዩ ንምንታይ ሰብ ምዃኑ ኣይተርፎን ተሓቂ ኾንካ ተዛሪብካ ዘለካ ተሓቂ እውን ካብ ኣምላኽ ኢኻ ረኺብካያ ካብ ገዛ ርስኻ ኣይኮነትን ሓቂ እንተደኣ ተዛሪብካ ኾንካ ድማ እግዚኣብሔር ነቲ ሓቂ ክሕልዋ ይኩም ጌርካ ግን ንሰባትና ፍራሕ ግን ጌጋ ኮይኑ ስምዐኒ ማለት እዩ ስለዚ ብትሓደ ወገን ከምዚ ደጋጊማ ዝነገረትና ኣቢጋይል እውን ካብ ኩነኔ ከይነኣቱ ክንጥንቀቕ ግባአና ዲያብሎስ ዝገርመኩም እዩ ካባና ንላዕሊ መፅሓፍ ቅዱስ ዝፈልጥ ንጎይታና ክፍትኖ ከሎ ኣብ በረኻውን ኣስተውዒልኩምሉ ኣለኹም ንቃል ኣምላኽ እናጠቐሰ ኢኹም ዝብሎ ነይሩ ማለት ስለዚ ሎሙን ዲያብሎስ ቃል ኣምላኽ እናጠቐሰ ዘሰቅየና ሰባት ክንህሉ ንኽእል ንኸውን ኢና ግን ድማ ከዓ ንሕና ከዓ መሊስና በቲ ምልኣት ናይ ቃሉ ተደኣ መሊእና ኮይና ድማ ንዑ ንምፅራር ደው ክንብል ግባአና ደሙ ዘየፅርዮ ሓጢኣት የልቦን መስቀሉ ዘየተዓርቆ ሓጢኣት የልቦን ውሉድ ኣምላኽ ኢኻ ውሉድ ኣምላኽ ስለዝኾንካ ድማ ክትኩነን ኣይትኽእልን ኢኻ ኣብ ኩነኔ ንኽትነብር ነፍስኻ ኣይትፍቀደላ ዲያብሎስ ናብኡ ዝደፍዓካ እምበኣር እቲ ዘይሕደገሉ ሓጢኣት ፈፂምካ ኢኻ እናበለ እናዓድነነ ዘሳቅየካ ሰብ ካብዚ ክትወፅእ ከድልየካ እዩ ኣምላኽ ብክርስቶስ የሱስ ገይሩ ንዓኻ ዝርየካ
بكريستوسن بت مسقالون بت دامون تشفينكا اتملالس سلازخونكا صدق املاح اتقبلكا سلازخونكا امروها بمحداس حسابكا ناتلووتكا بامروها سب ايكتكون كليكايو ديابلوس دما نتنا ناصنتكا خوسد زدلي حرنتكا خوسد زدلي نسخا دما تطولكا تواغايو دمو انصيهنيو ناتو قدسنا ناتي قدسنا خويني ناتو صدقي تعديله انا نا املاح صدق بيس كريستوس كويني إلكا تقستات زمتقاس كدليكايو بغيتان بصناعت حيلون دما نفس وقفنا نبرت غويتا يبارككم كبرت هبلنا يعني لنا thank you ወንጌላዊ በጣም ደስ ይብል ክብርና አምላኽ ይሁን thank you አዚ ደስ ይልን በጣም ሰናይ ጽቡቕን መደብ ነሩና ኢለ አመን ክብራት ታራተንና በዚህ መደብ ዝተባረክን ክትኮኑ እምነት አለውና አሞዳታ ንስኻትኩም ሓሳብኩም ሃቡና ሓሳብኩም አፍስሱ ناتكم كومنت ناتكم ريتو أقداسيو نعنا شير مقبار لايك مقبار كمتي أمي جمرتاس تتوهلون أي ترسعوا بكل زرع حيواتكم سلام أملاح كباز حالكم أبتي ناي سلام أملاح زقزقو رليم كتنبرون كتملالسون أمنتنا تصالوتنا نيو خالق زيب خالق مدب كن الراخبينا نلو مقناب زودينا لنا شالوم بيتا يباركم سلام كمنيا مشوني